ክልተ ንሓንቲ ፍቕራዊ ዛንታ። ዋላ ደኣ ክልቲኦም ካብ ዝተፈላለየ ቦታ ይምጹ ደኣ እምበር፣ ኣብ ናይ ስደተኛ ካምፕ ዝተራኸቡ ከም የዕሩኽ ጥራሕ ዘይኮነስ ከም ኣሕዋት ኮይኖም እዮም። ዕርክነቶም ካብኦም ሓሊፉ ናብ ስድርኦም በጺሑ እዩ። ካብ መጠን ላዕሊ እዮም ዝፋተዉን ዝተሓላለዩ። ወረ እቲ ሓደስ ገዛ ክገዝእ ኢሉ ዘዋህለለን ገንዘብ ኣደ ዓርኩ ሓሚማ ንመሐከሚኣ ዝኾን ሰልዲ ስለ ዝሓጸሮ ክሽገር ስለ ዝረኣየ ከይተማትአ ሓንቲ ከይተረፈ ኣውጺኡ ዝሃቦ። የግዳስ እቲ ዓርኩን ኣብ ክንደይ ጸገማቱ ውዒሉሉ እዩ። በብዝወፈርዎ ገዛ ምስ ተመልሱ ናይ መዓልታዊ ውዕሎም ከዕለሉ ደቂሶም ኣይፈልጡን እዮም። እምበርከ ምናልባት ካብ ክልቲኦም ሓደ ገለ ዘጨንቕ ነገር እንተጋጢሙ ምእንታን ክሓስብ ክጭነቕ ከይሓደረ ነንሕዶም ሞራል ክወሃቡ ስለ ዘለዎም። ህይወቶም ንዝተዓዘበ ሰብ እምበርከ ኣብዛ ንረበለላ ዓለም ድዮም ዝነብሩ እዩ ዘብል። ህይወት ብኸምዚ እንዳቐጸለት ሓደ መዓልቲ ክልቲኦም ነናብ ጉዳዮም ከም ቀደሞም ምስ ወፈሩ፣ እቲ ማእኸላይ ቁመት ቅይሕ ዝበለ ሰለሙን ብተብተብ እንዳተጓዓዙ ከሎ ብቕድሚኡ ትመጽእ ዝነበረት ጓል ኣቓልቦኡ ስለ ዝሰሓበቶ ዋው ኢሉ ተደኒቑ ክጥምታ ጸኒሑ፣ ሕልፍ ምስ በለቶ እውን ገጹ ከይተረፈ ጠውዩ መንገዱ እንዳቐጸለ ክጥምታ ድሕሪ ምጽናሕ፣ የግዳስ ምስቲ ቅድሚ ዝመጽእ ዝነበረ ሰብኣይ ስለ ዝተጋጨወ ይቕሬታ ሓቲቱ መንገዱ ዝቐጸለ። እንተኾነ ግና ካብ ሓንጎሉ ክትወጽእ ስለ ዘይከኣለት እንዳተገረመ መንገዱ ገበረ። እቲ ካልኣይ ነዊሕ ቀጢን ጸሊም ሄኖክ ዓርኩ ብባቡር እንዳተጓዓዘ ከሎ ባቡር ዝወርድ ኣውሪዳ ዝድይብ ሰቒላ ዳርጋ መዓጾ ኣብ ምዕጻዋ ሓንቲ ጓል ንስክላ ተጓያ ምስ ደየበት ነብሳ ክትቆጻጸር ስለ ዘይከኣለት ደርገፍገፍ እንዳበለት ኣብ ልዕሊኡ ዝኣለበት። ከይተዛረባ ደልዲላ ክሳብ ደው ትብል ዋላ ደኣ በቲ ስፒል ጫማኣ ገይራ ረጊጻቶ እንተነበረት ስኑ ነኺሱ ክጽመን ዝወሰነ። ምስ ተረጋግአት ግዳ ርእሳ ትንክፍ ኣቢሉ የዒንታ ናብ እግራ ምስ መርሓ ብስንባደ ይቕሬታ ሓቲታ እግራ ዘልዓለት። ኣይጸንሐትን ግዳ ቴሌፎን ስለ ዝተደወለላ፣ "ሄሎ መን?" ክብል ጸኒሐ ዶ ክድውል ኣይስማዕን ዘሊላ ቴሌፎና ምስ ዓጸወት፣ መጀመርታ እኳ ንሳን ጸጉራን ካብዘን ላቲን ኣሜሪካ እያ መሲላቶ ነይራ። የግዳስ ቋንቋ ዓዲ ክትዛረብ ምስ ሰምዐ ክላለያ እንዳሓሰበ ከሎ ግና ባቡር ደው ምስ በለት ገና ኣፉ ከይከፈተ ከሎ ጸጉራ ናብዝን ናብትን ኣወዛዊዛ ምስ ወረደት፣ ቁመቱ ተጠቂሙ ክሪኣ እኳ እንተፈተነ፣ ኣብ መንጎ ብዙሕ ትጽቢት ባቡር ስለ ዝኣተወት ሽርብ በለት። ምስላ ኣብ ሓንጎሉ ወቂሩ ክትወድቕ ከላ፣ ነቲ ኣብ ካምችኡ ዝተረፈ ጥዑም ጨናኣ እንዳስተማቐረ መንገዱ ገበረ። ምሸት ምስ ኮነ ከም ኣመሎም ከዕልሉ ኣይተራእዩን። ክልቲኦም ብሓሳብ ህልም ኢሎም ዝነበሩ። የግዳስ ከልቢ ናይ ጎረቤቶም ድምጺ ምስ ገበረ ብዘይ ልቦም ካብቲ ኣትዮሞ ዝነበሩ ሓሳብ ዝተበራበሩ። ክልቲኦም ብሓባር "ስምዓኒ እንዶ ዝዓርከይ፣ ሎሚ ደኣ እንታይ ድዩ ኣጋጢሙኒ?" ምስ በሉ ሰሓቑ እሞ ሄኖክ ንሰለሙን ክዛረብ ዕድል ስለ ዝሃቦ ክዛረብ ጀመረ። ንግሆ እቲ ምስ ደንጎኻኒ ገዲፈካ ንስራሕ ክኸይድ ኣብ መንገዲ ሓንቲ ሃነን ተብል ጓል ርእየ። ሙሉእ መዓልቲ ክሳብ መሳርሕተይ ዘስተብህሉለይ ብዛዕባ ክሓስብ ኢለ። ኣቤት ኣከዳድና! ስፒል ጫማኣ ገይራ ኮዳዕ ኮዳዕ እንዳበለት ነቲ ነዊሕ ለሚስ ጸጉራ ምስቲ ንፋስ እንዳተቓለሰት ናብዝን ናብትን እንዳገበረት ስራሕ ዝረፈደ እያ ትመስል ጸደፍደፍ እንዳበለት ምስ ሓለፈኒ ካብኣ ዋው ዝበልኩ ስራሕ ኣትየ ምስ በሎ ሄኖክ እቲ ኣጋጣሚታት ከገርሞ ኣይተረፈን። ንሱን ዘጋጠሞ ብዝርዝር ምስ ነገሮ እቲ መጀመርታ ንሳ ዶ ትኾን ኢሎም እንተሓሰቡ እኳ መወዳእትኡስ ንሳ ክትኮን ኣይትኽእልን እያ። ክልቲኤን በበይነን ኣዋልድ ክኾና ኣለወን። ሓደ እሞ ብፍጹም ክኾናስ ኣይክእላን እየን እንዳበሉ ከዕልሉ ኣምስዮም ነናብ መደቀሲኦም ኣምርሑ። ንጽባሒቱ ብሓባር ባቡር ተሰቒሎም ብዛዕባ በብወገኖም ዝረኸቦም ኣዋልድ ካብ ሓንጎሎም ክወጻ ከም ዘይከኣላ እንዳኣለሉ እንዳተጓዓዙ ከለዉ፣ ሰለሙን ኣብ ቴሌፎኑ መልእኽቲ ስለ ዝተሰደደሉ ከንብብ ድንን ምስ በለ፣ እቲ ካልኣዩ ነታ ናይ ትማሊ ጓል ባቡር ክተረክብ ክትጎይ ብፊኒስትራ ምስ ረኣያ ብስንባደ፣ "እዚኣ ነዳ ናይ ትማሊ ጓል ዝበልኩኻ" እንዳበለ ነቲ ዓርኩ ምስ ተንከፎ፣ ዓርኩ ኣገዳሲ ናይ ስራሕ መልእኽቲ ይምልስ ስለ ዝነበረ ክኹለፍ ስለ ዘይደለ ሓንሳብ እንዳበለ ከሎ ግና እታ ጓል ከየርከበታ ባቡር ማዕጾ ዓጽያ ምስ ተበገሰት፣ መጽሓፉ ስለ ዝወደአ ኣበይ ኣላ ምስ በሎ፣ ሕጂ ደኣ ድሕሪት ተሪፋ ስለ ዝበሎ፣ ሃራይ ኢሉ ብዙሕ ከይተገደሰ ስቕ በለ። ሄኖክ ግና ኣብዚታት ክኾን ኣለዋ ገዝኣ እንዳበለ ከሰላስል ጸኒሑ፣ ምናልባት ምስታ ትስዕብ እንተመጸት ኢሉ ኣብታ ቅድሚኡ ዝነበረት ፌርማታ ንዓርኩ ተፋንዩ ክጽበያ ጀመረ። ደሓን ትእተዎ ባቡር ከይደንጎየት ስለ ዝመጸት ብቕድሚት ጀሚሩ ንኹሉ ክፍልታት እንዳፈተሸ እንተኸደ እኳ፣ የግዳስ እታ ባቡር ነዋሕ ስለ ዝነበረት እሞ ኸኣ ኣብ መንገዲ ደው ትብል ስለ ዝነበረት ከይረኸባ ሰዓት ናይ ስራሕ ስለ ዝረፈዶ ብተብተብ ንስርሑ ከደ። ካብታ መዓልቲ ንኔው ክሳዱ ክሳብ ትጉምጸጽ ብፊኒስትራ እንተተዓዘበ እኳ ጓል ተበልካስ ጓል ትመስክር ፈጺሙ ክርእያ ኣይከኣለን። ክልቲኦም ብዛዕባ ዝረኣዮን ካብ ምሕሳብ ምዝራብን ከየቋረጹ ወርሒ ኣሕለፈ። ናይ ክልቲኦም ናይ ምርካብ ድሌቱ ብኡ መጠን ወሰኸ። ብፍላይ ሄኖክ ምስላ ከይሓሰቡ ምባል ደጋጊሙ ካብ ሓንጎሉ ከየውጽኣ ኣብ የእምሩን ልቡን ጽቡቕ ገይሩ ወቂሩ መዓልትን ለይትን ኣብ ነፍሲ ወከፍ ደቂቕ ከይዘከረ ውዒሉ ማለት ዘበት። እቲ ማእከላይ ቁመቱ ሰለሙን ኣይ ከም ናይ ዓርኩን እምበር ካብ ምዝካሩን ዓዲ ኣይወዓለን። እተን ናብቲ ገዛ ክዕላ ከዘናግዓ ዝመጻ ዝነበራ ኣዋልድ ከም ናይ ቀደሞም እቶም የዕሩኽ ኣለይ መለይ ክብልኦም ስለ ዘይረኣያ ደሓን ድዮም ደኣ እዞም ኣወዳት? ንሕና ክንመጽእ ከለና ዋዕዋዕ ከም ዘይነበረስ ካልኦት ኣዋልድ ተላልዮም ኮይኖም ድዮም እንዳበላ እንተተመራመራ እኳ ውጽኢት ግዳ ስለ ዘይረኸባሉ ምሕረት ይውርደልኩም እንዳበላ እግረን ክሕጽራ ጀመራ። ሄኖክ ናብቶም ከይረኣየ ብምንጋር ጥራሕ ዝስእሉ ናይ ኢድ ሰኣልቲ ከይዱ ኣስኢሉ ኣብ ዓብዪ ፍሬም ገይሩ ኣብ መደቀሲ ገዝኡ ካብ ዘንጠልጥላ ክልተ ወርሒ ሓለፈ። ህይወት ብኸምዚ እንዳቐጸለት ግና ሓደ መዓልቲ ሄኖክ ካብ ገዛ ደንግዩ ስለ ዝወጸ ነታ ባቡር ዳርጋ ኣርኪበያ እንዳበለ ስለ ዝተበገሰት ብሕርቃን እንዳተበሳጨወ ከሎ በቲ ናይታ ባቡር ፊኒስትራ የዒንቱ ሓሊፈን ንዝረኣዮ ክኣምና ስለ ዘይከኣላ ፈዚዙ ተረፈ። የግዳስ ደጊሙ ናታ ጓል ምስ ተዓዘበ ኣበይ ከም ዘሎ ዝዘንግዐ ዝመስል የስ የስ እንዳበለ ምስ ነጠረ ኩሉ ተጸባይ ባቡር ናብ ገጾም ስለ ዝገበሩ ኣብዛ ጸፍሪ ክኣቱ ደለየ። እቲ ካልኣይ ድሕሪ ቀትሪ ካብ ስራሕ ተፈዲሱ ኣብታ ኩሉ ግዜ ባቡር ንገዛ ዝሕዘላ ቦታ ኮይኑ እንዳተጸበየ ከሎ ሃንደበት ገጹ ንየማን ምስ ጠመተ ንዝረኣዮ ክኣምን ኣይከኣለን። ንሳ ድያ በለሞ ደጋጊሙ ምስ ጠመታ ግዳ እወ ንሳ እያ በለሞ መንፈሱ ብናይ ሓጎስ ማዕበል ተናወጸ። ከይተረድኦ በይኑ ክስሕቕን ፈሸኽሸኽ ክብል ጀመረ እሞ ሕጂ ደኣ ግድን ክላለያ ኣለኒ ኢሉ ናብኣ ገጹ እንዳሰጎመ ከሎ ግዲ ገለ ነገር ረሲዓ ካብ ቦርስኣ ጀሚራ ኩሉ ነብሳ ፈቲሻ እንዳጎየት ንድሕሪት ገጻ ተመልሰት። ደሓን ድያ ደኣ እንዳበለ ልዕሊ ክልተ ወርሒ ከይረኣያ ጸኒሑ ደጊሙ ምርኣያ እንዳተሓጎሰ ገዛ ምስ ከደ እቲ ዓርኩ ዘይኣመሉ ቀልጢፉ ካብ ስራሕ ኣትዩ ጥዕምቲ ፍልይ ዝበለ ኣገባብ ድራር ኣዳልዩ ምስ ጸንሖ ደሓን ዲኻ ደኣ እንታይ ተረኺቡ ደኣሉ ምስ ሓተተ እታ ጠፊኣ ዝነበረት ጓል እኮ ንግሆ ርእየያ ምስ በሎ ዋው ንኸምኡ ዲኻኸ ያላ ቢራ ገለ ክፈት ኣነ እውን ነታ ዝበልኩኻ ጓል ሕጂ እንዳመጻኹ ርእየያ ምስ በሎ ነቲ ኣጋጣሚታት ስለ ዝገረሞ ኣታ እዛ ጓል ሓንቲ ደኣ ከይትኸውን ከመይ ዓይነት ክዳን ድያ ተኸዲና ነይራ ምስ ሓተተ ናይ ላዕሊ ጻዕዳ ካምቻ ናይ ታሕቲ ከኣ ጸላም ጉና ገይራ ነይራ ምስ በሎ ምእማኑ ስለ ዝተጸገመ ርእሱ እንዳሓዘ እሞ ኣነ ዝብላ ዘለኹ ጓል እውን ከምኡ እያ ተኸዲና ነይራ። እሞ እታ ንስኻ ፈትያ ትብላ ዝነበርካስ ነዛ ናተይ ኢኻ ምስ በሎ እቲ ማእከላይ ቁመቱ ሰለሙን ተቐብል ኣቢሉ ናይ ብሓቂ ንሳ እንተኾይና ደኣ ኣነ ፈትየያ ንስኻ ፈቲኻያ እንታይ ኢና ክንከውን እንዳበለ ተጠማሚትካ ትም ኮነ። ጸኒሖም ግዳ ሄኖክ ክዛረብ ጀመረ። ኣንታ ዓርከይ ንስኻስ ናይ ብልቢ ፈቲኻ ኣለኻ ማለት ድዩ ኢሉ ምስ ሓተተ ፈትየያ ድየ ሃነመኒ ኢለላ ንቕድም ክላለያ እሞ ሽዑ ስምዒተይ ክነግረካ ኣይሓይሽን ምስ በሎ ሄኖክ ተቐብል ኣቢሉ ኣነ ግና ብዘይ ቀልዓለም እየ ዝብለካ ዓርከይ መዓረይ። ካብ ዝገርመካ እቲ ኣብ ክዳነይ ዝተረፈ ጨንዓ ክሳብ ሕጂ ካብ ኣፍንጫይ ምእላይ ኣብዩኒ ኣሎ። እንታይ ከም ዝኾንኩ ከክሓስባ ከለኹ ውሽጠይ ናይ ሓጎስ መንፈስ ይስምዓኒ። ተራእየኒ እኮ ኢደይ ሰዲደ ነቲ ልስሉስ ኢዳን ብልዓዮ ብልዓዮ ዝመጽኣካ ምእጉርታ ክትንክፍ ክስዕም ምስ በሎ ሰለሙን ትቕብል ኣቢሉ ስምዓኒ ዓርከይ መዓረይ። ደሓር ምናልባት ክንበኣሰላ ስለ ንኽእል ሓደ ሓሳብ መጺኒ እሞ በበወገና ንላለያ እሞ በቃ ዋላ ብፍቕሪ ንቃጻዕ እቲ ዘርገጻ ይወስዳ ኣይመስለካን ምስ በሎ ሄኖክ ገና ዝተዋሓጠሉ ኣይመስልን እዩ። ከይተዛረበ ደንን ምስ ኣብዝሐ ይሂ ሓሳበይ ደስ ኣይበለካን ድዩ ምስ ሓተተ ንሱ ደኣ ጽቡቕ ሓሳብ እንዲኻ ኣምጺኻ ኣብ ምርጋጽ ደረጃ እንተበጺሕና ክኽእለካ ድሞ ከምኡ ኣይትበል ዓርከይ መዓረይ። ሰብ ነናቱ ሕማቕን ጽቡቕ ጎኒ ስለ ዘለዎ ካብ ዕርክነት ኣብ ዋጋ ዕዳጋ ነእትዎ። ኣነስ እዚ ሓሳብ ይሓይሽ በሃላይ ወይ ሓሳብ እንተለካ ኣምጽእ ምስ በሎ ሰለሙን ፈሊጠካ ኣለኩ እኮ መልሓስካ ተጠቂምካ ከም ትዕወት ስለ ዝፈለጥካ ኢኻ ግና ሓራይ ይኹነልካ ተሰማሚዐ ኣለኹ። የግዳስ ነዚ ጉዳይ ብሚስጥር ንሓዞ ብጌጋ ክነምልቓ ኣይብልናን። ብዘይ ብጫ ኸኣ ቀይሕ ከይትህበና ምስ በሎ ጽቡቕ ኣለኻ ዝዓርከይ የግዳስ ካብ መዓስ ኣትሒዝና ንጀምር ምስ ሓተተ ሰለሙን እንተኺኢልካ ደኣ ኪድ ሕጂ ምሸት ምድሪ ፈቐድኡ ኮለል በል። ከይደ ግዳ ኣብ መደቀሲኤ ከይደ ክሓስበላ ክጅምር እንዳበለ ሄኖክ ናብ ዓራቱ ኣምርሐ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላምን ጥዕናን እምነየልኩም። ሰሰናዩ።